መርሓባ፣ ከመይ ቀኒኹም ዝኸበርኩም ተኸታተልትና፣ ተኸታተልቲ ህያብ ኢንተርቴይንመንት፣ ብፍላይ ድማ ተኸታተልቲ ዓንኬል ጥበብ? ከመይ ኣለኹም? ኣነ ጽቡቕ ኣለኹ፣ ንስኻትኩም ጽቡቕ ትህሉ ሰብ ሙሉእ ተስፋ እየ። ከመይ ቀኒና እምበኣርከስ ሰዓትናን ግዜናን ኣኺሉ ኣብዛ መዓልቲ እዚኣ ተራኺብና ኣለና። ዓንኬል ጥበብ። ንሎማዓንቲ እምበኣርከስ ዝተደጉለ ብርሃን ባና ረኺቡ ብዝብል ስራሕ ኢና ናባኹም መጽየ ዘለኹ። साले, शराब इंसान बुला पाता है। इतना रुको, सबने 5 मिनट बर बर। ቦዲጋርድ ንዑ በጃኹም ኣውፅኦ። ዓንኬል ጥበብ። እዚ ሓሳብ እዚ ብመብረድ ሚድያ ተዳልዩ ዝቐረበ እዩ። እንታይ እዩ እቲ መደብ? እንታይ ክንብል ስለ ዝደለና ኢና ዝተደጉለ ብርሃን ባና ረኺቡ ከነብል ዘለና? ገለ ቁንጃል ካብቲ መደብ ናባኹም ከብሎ። ማለት ካብ ነብሰይ ጀሚረ ማለት ኩሉ ተወዳዳሪ ክሓልፍ ኢሉ እንድዩ ድመጽእ፣ ንቐዳማይ መድረኽ ድኸውን ከኣ ሒዘ መጽየ ኣለኹ ይብል። ቤላ ነይሩ ምድላዋት፣ ሽውያ ናይ ግዜ ሽውያ ሕጽር ኢላ እምበር ቤላ ነይሩ ምድላዋት። ዝስዕብ ዘሎ ህዝቢ ብዓቕሙ ርእይቶ ክህብ ተኽኢሉ፣ እዚኣስ ከምዚኣ መሲላትኒ ክብል ተኽኢሉ፣ ዋላ ነቶም ተወዳደርቲ እውን ርእይቶ ሂቡ ከዕብዮም እንድሕር ክኢሉ፣ ንሶም እውን ጽባሕ ንግሆ ንኻልኦት ርእይቶ እንዳሃቡ ከዕብዮም እዮም ሕጂ ዝወዳደሩ ዘለዉ። ንስኻ እውን እምቢ በሎም፣ እምቢ ንዞም ከሓድቲ ስጉኣት፣ ንዞም ጨቆንቲ ህዝቢ፣ ምዕብልቲ ዝነበረት ሃገርካ ንድሕሪት መሊሶም። ቁሩብ ሓይሊ ነይርዎ። ዝያዳ ድኽም ተዝብል ቁሩብ ጽቡቕ ምኾነ ይብል። ነዚ መድረኽ እዚ ግን እኹል። እታ ዘይብለይ ዓመቱ ገዛኢ እንደ ኢለ። እዚ ከይኣክል ምስዳድኩም ካባይ፣ እዚ ከይኣክል ምርሓቅኩም ካባይ። ክጅምር እንከለኺ፣ ብዙሕል መንፈስ ጀሚርክዮ እንተትኾኒ፣ ኣብቲ ምውጻእ ምስ ኣበየኪ፣ ዋላ ክትውጭጭን ከተዕገርገርን ትኽእሊ ኔርኪ ኢኺ። ሕራይ እምበኣርከስ ዝኸበርኩም ተኸታተልትና፣ ከምዚ ክትከታተልዎ ዝጸናሕኩም ብዙሓት ሰብ ጥበብ ምስ ዓቕምታቶም እንከለዉ፣ ብዙሓት ሰብ ጥበብ ምስ ብቕዓቶም እንከለዉ፣ ኣብ ጥበብ መድረኽ ዘይረኸቡ ሰባት፣ ነዞም መድረኽ ዘይረኸቡ ሰባት መድረኽ ከፊዶም ኣለዉ መብረዳውያን። ዓንኬል ጥበብ። ትሪኦም ኣለኻ ዶ? ከምዚ ዓይነት ፍቕሪ ኣሎ ድዩ ኢሎም እኮ እዮም ተገሪሞም ዝጥምቱና ዘለዉ። ትሪኦም ኣለኻ ዶ? መድረኽ ድጉል ብርሃን በብመድረኹ እንዳኸፋፈለ ብሉጻት ብርሃናት ከናዲ እሞ፣ ካብ ምጅማር ክሳብ ምፍጻም መድረኻት ድጉል ብርሃን ተኸታቲልኩም ንተወዳደርቲ ሞራላዊ ስንቅን ከምኡውን ዘይነዓቕ ርእይቶኹምን ደሪዕኹም ኣብዚ ምንዳይ ብሉጻት ተዋሳእቲ እጃምኩም ከተበርክቱ ብኽብሪ ንዕድም። እምበኣርከስ ክብሪ ይግብኦም እዩ። ዝተደጉለ ብርሃን ኢሎምና ኣለዉ። ንእሽተይ ባና ከም ዝረኸበ ድማ መብረድ ሚድያ የበስሩና ኣለዉ ማለት እዩ። እዚ ብመራሒ መደብ ዮውሃንስ ሓየሎም ባጡ ተዳልዩ ብደያኑ ኣቤል ተስፋይ፣ ኣድያም ስብሃቱ ከምኡውን ኣማኑኤል ተኽለ ዝተዓየየ ስራሕ ኣዝዩ ውጽኢታዊ ክኸውን ሰብ ሙሉኣት ተስፋ ኢና። ዓንኬል ጥበብ። ኣብቲ ቀዳማይ እግሪ ባዕልና ኢና ኖርማል ወሲንናዮ ዘለና። ኣብቲ ካልኣይ እግሪ ግን ተሓጋገዝቲ ደያኑ ኣለዉና። ተረዲኻኒ? ስለዚ ምስኦም እንዳተረዳዳእና ኢና እቲ ውሳነ ንጹርን ኣዝዩ ዘየሻሙን ጌርና ክንውስኖ ማለት እዩ። ትርፍ እዩ ዘለዎ ንዓይ። ኣከዳድናኻ ፈትየ እየ፣ ኮስቲምካ ፈትየ እየ። ኣነ ሕሊፈ ኣለኹ። ንቐዳማይ መድረኽ እኹል ኢና። እምቢ በል ደሓን ፍረደና። ኣነ ይዛረበኒ ኣፈራሪሓትና ኣላ። ሕሊፈ እየ ይብል። እምቢ ኢለ ኣለኹ። እምቢ ኢለ ኣለኹ። እቶም ሰባት ጓል ፍስሃጽዮን ኣይኮንኩን። ብዙሓት ንጽሑፋቶም ተተርኢሶሞ ይሓድሩ ኣለዉ፣ ሰኣን መድረኽ ምርካብ ማለት እዩ። ነዞም ሓደሽቲ ውልዶ ጥበብ ባይታ ንምኽፋት ዝገበርዎ ጻዕሪ ኣዝዩ ዝነኣድ ጻዕሪ እዩ። ነታ ኣብ ልበይ ዝነበረት ሓሳብ ንሶም ረኺቦማ ስለ ዝረኣኹ እየ ብዩትዩብ ሕልፍ ክብል ረኺበያ ናባኹም ዘብላ ዘለኹ። ናይ ብሓቂ ክብሪ ዝግባኣኩም እዩ መብረዳውያን፣ ይመልኣልኩም ክሳብ መጨረሽታ የብጽሕኩም ማለት እዩ። ኩላትኩም ነዚ መደብ እዚ ሰብ ዩትዩበራት ትኾኑ ውልቀ ሰባት ትከታተልዎ ዘለኹም ድማ ነዞም ሓደሽቲ ውልዶ ጥበባውያን ኣበርክቶኦም ክገብሩ፣ ኣብ ስነ ጥበብ ከም ዝድለ ክዓብዩ ግደኹም ኣበርክትሎም። እቲ ንስኹም ክትገብርዎ ትኽእሉ ኣስተዋጽኦ ግበሩ። ዓንኬል ጥበብ። ጨነኩም፣ ጨነኩም። ጨናዊ ትብለኒ ኣለኻ ምሽ? ትማሊ ግን ንዓይ እኽልቲ ኣይኮነትን ሞሳ ሓወይ። ብሓንቲ ክሰርሕ ኣይትኽእልን ኢኻ። ከሕልፈካ ኣይምኸኣልኩን ነዚ መድረኽ እዚ። ከምዚ ክንከታተሎ ዝቐነና ወይ ንሪኦ ዘለና ፊልምታት ተደጋጋሚ ገጽ ክደጋገመና ቀንዩ ይኸውን እዩ። ብዙሓት ተዋሳእቲ ክፈርዩ ዝግብኦም እንከለዉ ዕድል ስለ ዘይረኸቡ ተጸቒጦም ኣለዉ። ስለዚ እቶም ኣብ ሜድያ ገጽ በዚሕና ተዋስኦ ናይ ዓድና ሓደ ጥራይ ድዩ ፊልም ዝሰርሖ፣ ክልተ ጥራይ ድዮም፣ ሰለስተ ጥራይ ድዮም ገለ ትብሉ፣ መለሳ ክረክቡ ነዞም በርቃውያን ዝኾኑ ወርቃውያን ወለዶታት ዕድል ናይ ስራሕ ክትከፍተሎም በዚ ኣጋጣሚ እዚ ይላቦ ማለት እዩ። በዚ መብረዳውያን ገይሮሞ ዘለዉ መድረኽ ከፊቶሞ ዘለዉ እቶም ካልኦት ዓበይቲ ውልቀ ሰባት ድማ ወነንቲ ዩቱበራት ነዞም ውልቀ ሰባት እዚኦም መድረኽ ክትከፍትሎም በዚ ኣጋጣሚ እዚ ከተሓሳስብ ይፈቱ። ኣንኬል ጥበብ። ካብ ጭንቀትን ሓዘንን ኣውፂኻ ሰብ ትኾነኒ ዝመስለኒ ነይሩ። ንስኻ ግን፣ ንስኻ ገና ኣብኡ ከለኹ፣ ገና ኣብኡ ከለኹ፣ ገና ኣብኡ ከለኹ ምስ ገና ምርኣይ። ኣቲ፣ ኣቲ ጓል፣ ኣቲ ጓል፣ ኣቲ፣ ኣቲ፣ ከይትኣምንዮ፣ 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 ኣነ ወዲ ኣምነ ከይትኣምንዮ። ውላድ ምስ ኣበና ኸዓ። እቲ ዘኽታም ህፃን ኣቦኡ ዝበጠፈ በጃ ቀይሕ ባሕሪ እሱ እውን ተሪፉ ኣብ ማእኸላይ ባሕሪ። ባሕሪ ኢኻ ትብል ዘለኻ። ከም ተዋሳእቲ ንሕና ነቲ ባሕሪ እቲ ከምኡ ኢልና ኣይኮናን ንሓቶ። እቲ ባሕሪ ዝበደለና እልቢ ዘይብሉ ነገር እዩ ዘሎ። ተረዲእኻኒ? መብረዳውያን እውን ነዚ ቅዱስ ሓሳብ ተበግሶ ምውሳድኩም ብሽም እዚ መድረኽ እዚ ከመስግነኩም ይደሊ። ተስፋ ይገብር ንዘይፍለጡ ካልኦት ዕድል ዘይረኸቡ ተዋሳእቲ እውን ኣብዚ ውድድር ዕድል ንኽረኽቡ ማለት እዩ። ተዘይተጋግየ እቲ ቀዳማይ ዙርያ ዝበሃል ተዛዚሙ ዳርጋ ናብ ካልኣይ ዙርያ ኣብ ምስግጋር እዮም ዝርከቡ መስለኒ። እዚ መደብ እዚ ብዝተወደበን ብዝፀፈፈን መልክዑ ኣብቲ ዝቕፅል ውድድር ንኹሉ ኣቃሊሕኩም ነቶም ተወዳደርቲ ብዙሓት ነዚ ዘይፈለጡ እውን ኣብ ዝቕፅል ነዚ ውድድር ፈሊጦም ንኽመፁ ባይታ ንኽትፈጥሩሎም በዚ ኣጋጣሚ እዚ ከተሓሳስብ ይፈቱ። ኣገናዕ ኣዳላውቲ እዚ መደብ ብዝፀፈፈን ዝተወደበን መልክዑ ተወዲኡ ሚዛናዊ ብዝኾነ ፍርድን ውዕውዕ መንፈስን ነቲ ዝዕወት ዝውድድር ውልዶ ጥበባውያን እውን ዕድል ክትፈጥሩሎም ተስፋ ይገብር። ሰላም፣ ሰላም፣ ሰላም ተኸታተልቲ መብረድ ሜድያ፣ ሎሚ ኸዓ ብዓይነቱ ፍልይ ዝበለ መደብ ኢና ኣዳሊናልኩም ዘለና፣ ምንዳይ ድጉል ብርሃን። ኣንኬል ጥበብ። ከም ዝመስለኒ ኣብ ኣዲስ ኣበባ ንመጀመርታ ግዚኡ ዝካየድ ዘሎ መደብ እዩ። ቅድሚ ሕጂ ኣብ ኣዲስ ኣበባ ብናይ ተዋስኦ ውድድር ዝረኣኹ ዳርጋ የብለይን። በዚኡ ዝጅምር ዘሎ። ስለዚ ዕብየቱ ድማ እናርኣየ ኣብ ዝለዓለ ደረጃ ንኽበፅሕ በዓል ሙሉእ ተስፋ እየ። ብሉፅ ተዋሳኣይ ንምንዳይ ዝካየድ ውድድር እዩ። ኣብ ዝቕፅል ብዝዓበየን ብዝተወደበን መስርሑ ናብቲ ዝለዓለ ደረጃ ንኽበፅሕ እውን ሰብ ሙሉኣት ተስፋ ኢና። ስለዚ ፅቡቕ ተበግሶ እዩ መብረድ ሜድያ። ነዚ መደብ እዚ ኣዋሃድቲ ድማ ኩልኹም ምስጋና ይግባኣኩም እዩ። ብሓቂ ኣብ ዝቕፅል ትሕዝቶ ብዝሰፍሐን ብዝተፈልየን ኢና ክንራኸብ። ንሕጂ ኣዳልዮ ዝነበርኩ ግን ነዞም ተደጒሎም ዝነበሩ ብርሃን ንዝፈጥር ንእሽተይ ጩራ ባና ተረኺባ ኣላ። ነቱ ዝተርፍ ብምሉእ እቲ ብርሃን ናባና ንኽበፅሕ ድማ ተራኹም እዩ። ወነንቲ ቻነላት ማለት እዩ። ነዞም ውልዶ ስነ ጥበባውያን ዕድል ክፈትሎም ናብ ሚድያ ኣምፅዎም። ስለዚ መደበይ ነዚ እዩ ዝመስል ነይሩ። ኣብ ዝቕፅል ብኻልእ ትሕዝቶ ብፍልይ ዝበለ ክሳብ ንራኸብ ሰሰናይ ወድሓንኩም እናበልኩ ምሳኹም ፀናሕኹ። ኣቤል ናይ ዝጎዲ ግደየ። ኣብ ዝቕፅል ትሕዝቶ የራኽበና። ከምቲ ኩሉ ግዜ ንነግሮ ግን ሓደሽቲ ዝኾንኩም ነዚ ቻነል እዚ ህያብ ኢንተርቴይንመንት ላይክ፣ ሼር፣ ሳብስክራይብ፣ ኮመንት ብምግባር ተኸታተልቲ ናይዚ መደባትና ዓንኬል ጥበብ ንኽትኮኑ ብኽብሪ እየ ክዕድመኩም። ሰሰናዩ ወድሓንኩም። ኣብ ዝቕፅል ብዝተፈልየ ካልእ ትሕዝቶ ክሳብ ዝንራኸብ ብሩኽ ቅነ። ወኪል ጥበብ።